መዝሙር ዳዊት ምዕራፍ 41 ንድኻ ዝሓልየሉ ብፁዕ እዩ። እግዚአብሔር ብመዓልቲ መከራ የናግፎ። እግዚአብሔር ይሕልዎ ብህይወት እውን የንብሮ። ንሱ ኣብ ምድሪ ብፁዕ ይኸውን። ናብ ፍቓድ ጸላእቱ ኣይትሕልፎን ኢኻ። ኣብ መደቀሲ ድናሲኡ ኸሎ እግዚአብሔር ይድግፎ። ንስኻ ብሕማሙ ንብዘለ ዓራቱ ተንጽፈሉ። ጐይታዬ በዲለካ እየ እሞ መሓረኒ፣ ንነፍሰይ ኣሕዊ ያበልኩ። ጸላእተይ መዓዝ ኮንኪ ሞት መዓዝ ስሙ ክጠፊ እዩ ኢሎም ብኣይ ክፉእ ይዛረቡ ኣለዉ። ሓደ እንተበጽሓኒ ብልግሚ ይዛረብ፣ ኣብ ልቡ ክፍኣት ይእክብ ምስ ወፀ ይዛረቦ። ኩላቶም ጸላእተይ ብኣይ ንሓድሕዶም ይሕሸኽሽኹ። ግብሪእከይ ጠቢቕዎ ኣሎ፣ በጢሉ እዩ እሞ ከቶ ኣይክትንስእን እዩ እናበሉ ብኣይ ክፉእ ይምህዙ ኣለዉ። እወ እቲ ዝእመኖ እንጌራይ ዝበልዐ ፈታውየይ እኳ ሸኾናኡ ኣልዓለለይ። ንስኻ ግና ጐይታዬ መሓረኒ፣ ክፈድዮም ከኣ እተንስኣኒ። ጸላእተይ እንተዘይተዓወቱለይ በዚ ንስኻ ከም ዝበሃካኒ እፈልጥ ኣለኹ። ንኣይሲ ብንጽህናይ ትድግፈኒ፣ ኣብ ቅድሚ ገጽካ ኸኣ ንዘለኣለም ተንብረና ኣለኻ። እግዚአብሔር ኣምላኽ እስራኤል ካብ ዘለኣለም ንዘለኣለም ይባረኽ። ኣሜን ኣሜን።